ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ካቱ ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ እዘን ቀፂለ ዝሕብረልኩም ሜላታት እንተተጠቒምኩም ተፍቅርወን ደቂ ኣንስትዮ ባዕለን ይሓታኹም እየን። ደቂ ተባዕትዮ እዚ መደብ እዚ ክሓልፈኩም ኣይግባእን። ብፍላይ ተፍቅራ ጓል ኣንስተይቲ ዝኣቤትካ ዋላ ንስኻ እንተደለኻያ ንሳ ድሌት ዘይብላ እንተኾይና ነዚ መደብ ክትከታተልልካ እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኸብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ብዙሓት ደቂ ተባዕትዮ ዘይትፈልጥዎ ናይ ሰዓራይነት ጥበብ እዩ ወይ ድማ ብዙሓት ደቂ ተባዕትዮ ዘይትጥቀምዎ ጥበብ እዩ። ምክንያቱ ድማ ትኽክል ዝኾነ ስለ ዘይመስለኩም እዩ። ኮይኑ ግና ብዙሓት ለውጥታት ዝፈጥሩ እዮም። እዚኦም ድማ ኣይኾንን እምቢ ኣይከኣልን ወይ ድማ ኔጌቲቭ መልሲ ምሃብ ምልማድ እዩ። እዞም ኔጌቲቭ ቃላት ልዑል ሓይሊ ዘለዎምን ኣብ ብዙሓት ደቂ ኣንስትዮ ኢቭን ኣብ ብጣዕሚ ጽቡቓት ኣብ ዝበሃላ ደቂ ኣንስትዮ እውን ዝሰርሕ እዩ። ብቐሊሉ ኣብ ትሕቲ ቁፅጥርካ ንኽኣትዋን ንዓኻ ኢድ ንኽህባ ዝገብር ብሉፅ ጥበብ እዩ። ብፍላይ ኣገዳሲ ዝኾነ ሓሳብ ምስ ጓል ኣንስተይቲ ክትዕልል እንተለኻ ዘድሊ ይኹን ኣይኾንን እምቢ ዝብሉ ቃላት ኣብ መንጎ ዕላልኩም ብምእታው ክትጥቀመሎም ኣለካ። ነታ ጓል ኣንስተይቲ ብጣዕሚ ደሊኻያ ክትኮን ትኽእል ኢኻ። ንዓኣ ንዘይምስኣን ኢልካ ድማ ንዝጠየቐትካ ኩሉ ነገር ፖዚቲቭ መልሲ ብምሃብ እሺ ይኹን ብምባል ኣብ ባይታ ከም ዝተነፀፈ ምንጻፍ ክትኮነላ የብልካን። ነዚ ብምግባርካ ካብ ኢድካ ንኸይትወፅእ ዝሕግዘካ ክመስለካ ይኽእል እዩ። እሺ ይኹን ምባል ኩሉ ሻዕ ፖዚቲቭ መልሲ ምሃብ ግና ካብዚ ዝረሓቐ እዩ። ክንደየናይ ዋላ ጽብቕቲ እንተኾነት ኣብ ልብኻ ሰፊራ ናይ ፍቕራ ተጠቃዒ ዋላ እንተገበረትካ እውን ንኮንፊደንስኻ ብምሽርሻር ንሳ ዝጠየቐትካ ኩሉ እሺ ይኹን ወይ ድማ ፖዚቲቭ መልሲ ክትህባ የብልካን። ዘይመሰለካ ሓሳብ ንምቅዋም ክትሰንፍ የብልካን። መርገፂታትካ ክትቅበል ዘይትድሊ እንተኾይና ድማ ክብርኻ ንምሕላው ኢልካ ገዲፍካያ ንምኻድ እውን ድሉ ምዃንካ ክተርኢ ኣለካ። ቀፂልና ንሪኦ ምስ ደቂ ኣንስትዮ ተታሒዙ ዘሎ ናይ ብዙሓት ደቂ ተባዕትዮ ፀገም ድማ ዓርሰ እምነት ኮንፊደንስ ዘይምህላው እዩ። ንፍርሒ ክነውግዶ ንኽእል ኮንፊደንስኻ ብምምዕርራይ ጥራሕ እዩ። ኣድህቦ ደቂ ኣንስትዮ ንምርካብ ኣብ ዝግበር ምንቅስቓስ ብበዝሒ ዝረኣይ ሓደ ጌጋ ኣሎ። እዚ ድማ ዝተጋጌ ኣረኣያ መሓዝ እዩ። ነቲ ፆታ ትገብርዎ ምስአን እስካብ ኮነ ኣእምሮኻ ብዛዕባን ምሕሳቡ ዘይቐር እዩ። በዚ እንተቐፂልካ ግና ኣእምሮኻ ብዛዕባ ሓደ ነገር ኣድህብኡ ይገብር እሞ እቲ ካሊእን ኣገዳስን ዝኾነ ጉዳይ ይርስዖ እዩ። እዚ ድማ ንባዕልኻ ትህቦ ኣረኣያ ከምኡውን ክብሪ ክንደየናይ እዩ ዝብል እዩ። እስኪ ነዚ ነገር እዚ ኣሕፅረ ቢልና ክንርኢ። ደቂ ተባዕትዮ ንዝተፈላለዩ ነገራት ንኻልኦት ደቂ ተባዕትዮ ንምርካብ ክንድዚ ፍርሒ የብሎምን። ካብዚ ብተወሳኺ ድማ ንዝረኸብሉ ነገር መልሲ እንተዘይረኺቦም እውን ስምዒቶም ኣይጉዳእን። ኮይኑ ግና ብዛዕባ ደቂ ኣንስትዮ ዝተተሓዘ ዘለዎ መረኣያ ካብዚ ፍልይ ዝበለ እዩ። ሓደ ወዲ ንሓንቲ ጓል ኣንስተይቲ ደሊዋ ነቲ ዝደለዮ መልሲ እንተዘይረኺቡ ስምዒቱ ይጉዳእ እዩ። ካብዚ ብተወሳኺ ድማ ደቂ ተባዕትዮ ካብ ዝሓተትኩምን ደቂ ኣንስትዮ ፖዚቲቭ መልሲ ንምርካብ ተሃርፉ ኢኹም። እቲ መልሲ እምቢ ኣብ ዝኾነሉ ግዜ ድማ እዚ ምኽንያት ናብ ባዕልኹም ተዝውርዎ ኢኹም። ኮይኑ ግና ብዛዕባ ነብስኹም ዘለኩም ኣረኣያ ዝተጋጌ ክኸውን የብሉን። ንባዕልኹም ክብሪ ዘለኩም ኮንፊደንስ ዘለኩም ደቂ ተባዕትዮ ክትኮኑ ኣለኩም። ቀፂልና ንሪኦ ፀገም ድማ ነቲ ምቅርራብኩም ካብ ናብ ፍቕሪ ናብ ጾታዊ ርክብ ኣድህቦ ዝገበረ ምግባርኩም እዩ። እዚ ብስምዒት ዝተደፍአ ምንቅስቓስ ሓደ ኣገዳሲ ሓሳብ ዝረስዐ እዩ ዝገብሮ። እዚ ድማ ምቅርራብኩም ዝህበኩም ሰሓቕን ፀወታን ብምትራፉን ፈለማ ኣድህበኹም ንጾታዊ ርክብ ጥራሕ ብምሃብኩም እዩ። ከምዚ ዓይነት ፀገም እንተሃሊካ ሓንቲ ግዜ ደው ኢልካ ንነብስኻ ክትግምግሞን ከተማሕሾን ኣለካ። ሜይቢ ሂወት ትህበካ ምቅርራብኩም ዝህበካ ካልኦት ኣገደስቲ ነገራት ትስእን ስለ ዘለኻ ብርግጽ ንዓርስኻ ካብ ደቂ ኣንስትዮ ወፃኢ ብካልኦት ነገራት ክትሕጉስ ትኽእል ኢኻ። ንኣብነት ምሸት ጸጥ ኣብ ዝብለሉ ቦታ መጽሓፍ ብምንባብ ዝበለጸ ዕግበት ክትረክብ ትኽእል ኢኻ። ካብ ዘሰልችዋ ድሌት ዘይብለን ደቂ ኣንስትዮ
ቀሪብካ ዘየድሊ ግዜ ካብ ምሕላፍ ዝሓሸውን ክኾነልካ ይኽእል እዩ። ስለ ዝኾነ ምስ ተጻራሪ ጾታኻ ንዘለካ ኮንፊደንስ ንምምዕርራይ ንዓኣ ብዘይ ዓቐን ብምድላይ ንነብስኻ ኣይተጭንቕ፣ ንባዕልኻ ግዘን ቦታን ሃብ፣ ንነብስኻ ትሕጉሰሉ መንገዲ ቀይር። መጽሓፍ ምንባብ፣ ፊልም ምርኣይ፣ ኩዕሾ ምርኣይ፣ ስፖርታዊ ምንቅስቓሳት ምግባር፣ ቫኬሽን ከምኡውን ኣትክልቲ ምንክብኻብ ዝኣመሰሉ ነገራት ክትገብር ትኽእል ኢኻ። እቲ ኣገዳሲ ነገር ትዝናነየሉ ተዓግበሉ ነገር ምዃኑ እዩ። ካብ ተጻራሪ ጾታ እውን የርሕቐካ እዩ። ምርሓቕካ ድማ ብዛዕባ ነብስኻ ንኽትሓስብን ንባዕልኻ ዘለካ ኣረኣያ ከምኡውን ክብሪ ንኽውስኽ ዝሕግዘካ እዩ። እዚ ድማ ኮንፊደንስኻ ንኽውስኽን ንእምሮኻ ብልዑል መጠን ክቆጻጸራ ካብ ዝደልያ ደቂ ኣንስትዮ ካብ ዝፈጥራልካ ጭንቀት ንኽትርሕቕ ዝሕግዘካ እዩ። ኣእምሮኻ ዝበለጸ ብዝተጨነቐን ብዝሓሰበን ቁፅሪ ድማ ፍርሕኻ ብኡ ልክዕ እንዳወሰኸ እዩ ዝኸይድ። ካብ ዓቐን ንላዕሊ ቦታ ስለ ዝሃብካየን ካብ እምባ ገዚፈን ይረኣያኻ እየን። ንነብስኻ ዘለካ ኣረኣያ ስለ ዝደክም ጥንካረኻ ብዘይ ዓቐን ቀኒሱ ሓቦ እስካብ ትስእን ፈራሕ ትኸውን ኢኻ። ፖዘቲቭ ምዃን ድማ እዚ ኣይኮነን። ንስኻ ከም ተሓስቦ ድኽም ዝበልካ ኣይኮንካን፣ ንሰን እውን ክንድቲ ተሓስበን ዘፍርሓ ኣይኮናን። ብዛዕባ ደቂ ኣንስትዮ ብዙሕ ብዝተጨነቕካ ቁፅሪ ፍርሕኻ እንዳወሰኸ ስለ ዝኸይድ ኮንፊደንስ ስለ ዘይህልወካ ውፅኢት ኣልቦ ኢኻ ትኸውን። ስለ ዝኾነ ንባዕልኻ ጽቡቕ ኣረኣያ ዘለዎ ኩን። ንባዕሉ ጽቡቕ ኣረኣያ ዘለዎ ሰብ ብኻልኦት እውን ልዑል ቦታ ይወሃቦ እዩ። ንባዕሉ ኣናኢሱ ዝርኢ ሰብ ግና ዋላ ሽሕ ግዜ እንተጎበዘ በዝሒ ሃፍቲ እንተሃለዎ እውን እቲ ዝግባእ ክብሪ ኣይረክብን። ስለ ዝኾነ ናብ ደቂ ኣንስትዮ ብደንቢ ክትቀርብ እንተደሊኻ ካብ ደቂ ኣንስትዮ ርሓቕ። እዚ ኣብ ባህላ እዚ ዘደናግርን ነንባዕሉ ዝዋቕዕን ክመስል ይኽእል እዩ። ኮይኑ ግና ንደቂ ኣንስትዮ ዘህንጥው ብደቂ ኣንስትዮ ተፈታዊ ወዲ ንምዃን ዝጠቕመካ ናይ ኮንፊደንስ ዓቕሚ ተጥሪ ንነብስኻ ካብ ፍርሒ ከተርሕቓ እንትኽኢልካ እዩ። ስለ ዝኾነ ናይ ተጻራሪ ጾታ ፍርሒ ንምውጋድ ዝጠቕመካ እቲ ቀሊል መንገዲ ንዕአን ካብ ዓቐን ንላዕሊ ካብ ምድላይ ብምርሓቕ እዩ። ስለ ዝኾነ ካብ ደቂ ኣንስትዮ ብምርሓቕ ንዕአን ዘለካ ብዘይ ዓቐን ምድላይ ብምቕናስ ንነብስኻ ዘለካ ረኣያ ብምውሳኽ ንነብስኻ ግዘ ብምሃብ ንኣብነት ዘዝናንዩኻ ነገራት ብምግባር ዘለካ ኮንፊደንስ ክትዕቢ ትኽእል ኢኻ። ኮንፊደንስ ዘለካን ንነብስኻ ዘለካ ረኣያ ድማ ዝዓበየ እንተኾይኑን ባዕለን ንፍቕሪ ክሓተኻየን ምስአን ብበዝሒ ግዘ ምሕላፍ ንኽቆጻጸረኻ ዕድል መሃብ እዩ። እዚ ድማ ንዕአን ብዘይ ዓቐን ንኽትደልየን ንነብስኻ ግዘ ዘይብልካ ንኽትከውንን ንናተን ሓሳብ ኩሉ ትቕበል ንኽትከውን ዝገብር እዩ። ንዝጠየቐትካ ኩሉ መልስኻ ፖዘቲቭ ማለት እውን እሺ ይኹን ብምባል ዝተነጸፈ መንጻፍ ክትኮነለን ኣይግባእን። ንዓኻ ረጊፀን ናብ ካሊእ ስለ ዝኸዳ ነዚለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልና ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።